መስትያት ቤትና። ሰላም፣ ከመይ ትውዕሉ ክቡራት ተኸታተልትና? ቅድሚ ትማሊ 20 መጋቢት 2025 ኣብይ ኣሕመድ ኣብ መበል 21 ምዱብ ኣኼባ ቤት ምኽሪ ተወከልቲ ህዝቢ ኢትዮጵያ ቀሪቡ ኣብ ጉዳይ ቀይሕ ባሕሪ መግለጺ ድሕሪ ምሃቡ፣ ስርዓት ህግደፍ ሎሚ ብመንገዲ ሚኒስተር ዜና የማነ ገብረመስቀል ሻርሊ ኣቢሉ ሓደ ግብረ መልሲ ንምሃብ ሓተታ ዘርጊሑ ኣሎ። እቲ ሓተታ ኣህጉራዊ ማሕበረሰብ ሓላፍነቱ ክዋጻእ ኣለዎ ዝብል ኣርእስቲ ዝሓዘ ኮይኑ፣ ኣብቲ ጽሑፍ ስርዓት ህግደፍ ፈለማ ኣብ ልዕሊ ውድብ ሕቡራት ሃገራት ነቐፌታ ዝመስል ክሲ የቕርብ እሞ፣ ኢሳያስ ኣፈወርቂ ነቲ ኣብ መስከረም 1993 ዓመተ ምህረት ኣብ ውድብ ሕቡራት ሃገራት ዘስምዖ መደረ ደጊሙ ብምቕራብ ከምዚ ይብል። ውድብ ሕቡራት ሃገራት ንዓመጽቲ ድላዮም ክገብሩ ኣሕሊፉ ብምሃብ ቃንዛና ከም ዝበዝሕን ንኸፍሎ መስዋእቲ ከም ዝዛይድን ገይሩ እዩ። እንተኾነ ግን ንድሌታትና ክጉዕጽጽን ንፍትሒ ዘለና እምነት ክቐብርን ኣይከኣለን። ከምቲ ኤርትራዊ ምስላ በትሪ ሓቅስ ትቐጥን እምበር ኣይትስበርን ኢሉ ዝገልጾ፣ ኣብ መወዳእታ ፍትሒ ስዒራ። እዚ ምንጪ ተስፋን ሓጎስን ዝኾነ ውጽኢት ቃልሲ ህዝቢ ኤርትራ ንኤርትራውያን ጥራሕ ዘይኮነ ንኹሎም ደለይቲ ሓርነትን ፍትሕን ዘሐብን እዩ። ሓተታ ህግደፍ ነዚ ምስ በለ ከምዚ ዝስዕብ እናበለ ይቕጽል። ሎሚ ኣብ ቀይሕ ባሕሪ ወጥሪ ሰፊኑ ንዞባዊ ሰላም ክህውኽ ዝኽእል ሓደጋ እውን ተኸሲቱ ኣሎ። ሕጂ ኣብዚ እዋን ኣህጉራዊ ማሕበረሰብ ነቲ ናይ ነዊሕ ዓመት ታሪኹ ዘዐርየሉ ሰዓት ኣኺሉ እዩ። ማሕበረሰብ ዓለም ካብ ባዶን ኣስናን ዘይብሉ መግለጺታት ካብ ምውጻእ ተቖጢቡ ወይ ግጉይ ናይ ክልተ ወገን ድምጺ ካብ ምስሳይ ሓራ ኮይኑ ነቶም ንኣህጉራዊ ሕጊ ዝጥሕሱ፣ ወጥሪ ክህሉ ዘሳውሩን ንልኡላውነትን ግዝኣታዊ ሓድነትን ካልኦት ሃገራት ዘፈራርሑን ክኹንኖም ኣለዎ። ክቡራት ተኸታተልትና፣ ጉዳይ ቀይሕ ባሕሪ ኣዘራራቢ ካብ ዝኸውን ንደሓር፣ ብፍላይ ካብ ዝሓለፈ ወርሒ ጀሚሩ ስርዓት ህግደፍ ብቐጻሊ ንመግለጺታት ኢትዮጵያ ግብረ መልሲ ይህበሉ ኣሎ። ኣብይ ኣሕመድ ብቕድሚ ትማሊ ምስ ኤርትራ ብጉዳይ ኣፍደገ ባሕርን ቀይሕ ባሕርን ኲናት ኣይክህሉን እኳ እንተበለ፣ 130 ሚልዮን ህዝቢ ሒዘ ተዓጽየ ክነብር ኣይደልን እየ፣ ጉዳይ ቀይሕ ባሕሪ ሎሚ እንተዘይተዘራሪብናሉ ጽባሕ ጸገም ከምጻልና እዩ፣ ቀይሕ ባሕሪ ንኢትዮጵያ ናይ ህልውና ጉዳይ እዩ ክብል ኣብቲ ዛዕባ ዘለዎ ተገዳስነት ልዑል ከም ዝኾነ ገሊጹ። ጉዳይ ቀይሕ ባሕሪ ምስ ምምጻእ ኣብይ ኣሕመድ ካብ 2018 ዝተላዕለ ኣርእስቲ እኳ እንተነበረ፣ እቲ ሕቶ ባሕሪ ብስርዓት ህግደፍ ዕሽሽ ተባሂሉ ክኸይድ ከም ዝጸንሐ ናይ ቀረባ ዝኽሪ እዩ። መራሕቲ ህግደፍ ገሊኦም ኢትዮጵያ ከይትበታተን መስዋእቲ ክንከፍል ኢና ክብሉ እንከለዉ፣ ገለ መራሕቲ ሰራዊት ኤርትራ ከኣ ኣብ ሓደ ጉድጓድ ኢና ተቐቢርና ዝብል ቃላት ይውርውሩ ነይሮም። ኣብ 2018 ምስ ምምጻእ ኣብይ ኣሕመድ ናብ ኣስመራ ወደባት ኤርትራ ንኢትዮጵያ ክኽፈቱ ከም ዝኾኑ ኢሳያስን ኣብይን ከም ዝተሰማምዑ ኣብይ ኣብ መደርኡ ብኹርዓት ገሊጽዎ ነይሩ። ካብቶም ሽዑ ዳግም ክኽፈቱ እዮም ዝተባህሉ ዓበይቲ ትካላት መንገዲ ኣየር ኢትዮጵያ ሓደ ነይሩ። እቲ መንገዲ ኣየር ነዊሕ ከይጸንሐ እኳ እንተተኸፍተ፣ ጉዳይ ወደባት ግን ደሃይ ኣይነበሮን። መንገዲ ኣየር ኢትዮጵያ ንገለ ዓመታት ኣገልግሎት ክህብ ድሕሪ ምጽንሑ፣ ኣብ ዝሓለፈ ሒደት ኣዋርሕ ስርሑ ደው ኣቢሉ። እቲ ንሓጺር እዋን ተኸፊቱ ዝነበረ ዶባት ካብ ዝዕጾ እንሆ ናብ ሻድሻይ ዓመቱ ይኸይድ ኣሎ። ኣብ ኣስመራን ኣብ ኣዲስ ኣበባን ዘለዉ ኤምባሲታት ብልጽግናን ህግደፍን እንታይ ክሰርሑ ይውዕሉ ከም ዘለዉ ግሉጽ ኣይኮነን። ምድማር ዝተባህለ ፖለቲካዊ ፍልስፍና ኣብይ ኣሕመድ ኣብ ሓደ እዋን ክሳብ ብስርዓት ህግደፍ እውን ተቐባልነት ረኺቡ ዝነበረ ስነ ሓሳብ ነይሩ። ኣብይ ኣብ ናይ ኢሳያስ ቀዳማይ ዑደቱ ናብ ኢትዮጵያ ኣነን ኢሱን ተደሚርና ዓሰብ ክንማቐል ኢና ዝብል ዓቢ ዘረባ በጨቕ ኣቢሉ ነይሩ። ኣብይ ነዚ ክብል እንከሎ ኢሳያስ ብድሕሪት ኮይኑ እናሰሓቐ የጣቕዕ ነይሩ። መዓስ እዚ ጥራሕ፣ ብድሕሪኡ ምስ ባሕሪ ቀጥታዊ ምትእስሳር ዘለዎም ፖለቲካውያን ቃላት ካብን ናብን ይዋናጨፉ ነይሮም። ስርዓት ህግደፍን ደገፍቱን ግን ብፍጹም መልሲ ክህብሉ ይደፍሩ ኣይነበሩን። እቲ ዝብልዎ ዝነበሩ ወያነን ኤርትራውያን ተቓወምትን መዛረቢ ዛዕባ ስኢኖም ዝፈትልዎ ዘለዉ ሓሶት መሳወሪ ቃላት እዩ። ሎሚ ግን ተገልቢጦም ንዑ ምሳና ኮንኩም ዓገብ ኣበሃሉና፣ ሃገር ሃገር ኩልና እያ ይብሉና ኣለዉ። እቲ ሓቂ ግን ኣብ ጉዳይ ባሕሪ ንኣብይ ይኹን ንህዝቢ ኢትዮጵያ ገጽ ዘርኣዮም ስርዓት ህግደፍን ደገፍቱን እዮም። ሎሚ ሃገራውያን ኢና እንተበሉ ትማሊ ተደመርቲ እዮም ነይሮም። ታሪኽ ከኣ ጽቡቕ ገይሩ ሰኒድዎ ኣሎ። ከይዱ ከይዱ ውዕል ፕሪቶርያ ምስ መጸ ፍቕሪ ብልጽግናን ህግደፍን ሽዋሕዋሕ ኢሉ። ኲናት ትግራይ ምስ ተዛዘመ ከኣ ህግደፍን ብልጽግናን ኣይተቓደዉን። እቲ ምፍሕፋሕ ኣብ ፈለማ ክሓብእዎ እኳ ይፍትኑ እንተነበሩ፣ ደሓር ግን ተፈንጂሩ። ኢትዮጵያ ነቲ ምስ ሶማሊላንድ ዘካየደቶ ውዕል እንታይ ከም ዝገበረቶ ብዙሕ ግሉጽ ኣይኮነን። ዝምድና ሶማልን ኢትዮጵያን ግን ናብ ንቡር ተመሊሱ ዘሎ ይመስል። ሶማል በቲ ናይ ኢትዮጵያን ሶማሊላንድን ስምምዕ ባሕሪ ኣመና ተቖጢዓ ከም ዝነበረትን ክሳብ ጫፍ ኲናት እውን በጺሓ ከም ዝነበረት ዝዝከር ኮይኑ፣ ቱርኪ ብዝወሰደቶ ተበግሶ እተን ሃገራት ዳግማይ ናብ ንቡር ዲፕሎማስያዊ ምሕዝነት ተመሊሰን ኣለዋ። ጠመተ ኢትዮጵያ ኣብዚ እዋን ናብ ኤርትራ ገጹ ዝዛዘወ ይመስል። ኣብይ ኣሕመድ ብሓሙስ ማሕበረሰብ ዓለም ኣብ ጉዳይ ኣፍደገ ባሕሪ ምስ ጎረባብቲ ሃገራት ክንዘራረብ ከቀራርበና ኣለዎ ክብል እንከሎ፣ ስርዓት ህግደፍ ከኣ ሎሚ ማሕበረሰብ ዓለም ነቲ ንወራር ዝዳሎ ዘሎ ዓገብ ኢሉ ክኹንኖ ጸዊዑ ኣሎ። ህግደፍ ንማሕበረሰብ ዓለም ቅድሚ ሕጂ በዲልካና ኢኻ እሞ ሎሚ ግን ንበደላትካ ከተዐሪ ንጽውዓካ ኣለና ክብል ተማሕጺንዎ ኣሎ። ኣብይ ኣሕመድ ኢትዮጵያ ባሕሪ ንኸይትረክብ ጫፈ ጫፍ ዶባት ተሓንጺጽዋ ኣብ ቤት ማእሰርቲ ኣትያ ክብል እንከሎ ንማሕበረሰብ ዓለም ወይ ንኢጣልያ ምዃኑ ርዱእ እዩ። ክቡር ፕሬዝዳንት ሃገረ ኤርትራ ኣቶ ኢሳያስ ኣፈወርቂ፣ ከም ኣስመራ ድማ ወዲ ኣፈይ፣ ዝከበርካ ህዝቢ ኤርትራ፣ ብምድጋፍን ሰናይ ጉርብትናን ተዓምንን ስልጡን ባህል ክብርታትን ጥራሕ ዘይኮነ፣ እንኮላይ ዘንደቅ ባህራዊ ጸጋታት ዝተዓደልካ ሃፍታም ህዝቢ ኢኻ። ከምኡ እውን ከም ህዝቢ መሓዚ ፈታዊ ስራሕ ጻዕራም ህዝቢ ኢኻ። እንተኾነ ግና ሰላም እንተይ ዘይሃልዩ ክትፈርህ ኣይትኽእልን። ዘፍርካዮ እውን ክትምእርን ክትጥቅምን ኣይትኽእልን። ደቅኻ ብሰላም ክኣትዉን ክወፅኡን እንተ ዘይከኣሉም፣ ባህራዊ ኮነ ሰብኣዊ ጸጋታትካ ረብሓ የብሎምን። ዝከበርካ ህዝቢ ኤርትራ፣ ሰላምን ቅሳነትን ይግባኣካ እዩ። ውግእን ወረ ውግእ ምስማዕ ይኣክል። ህዝብታት ኢትዮጵያ ንሰላምን ሰናይ ጉርብትናን ዘለዎም ጻምእን ቅሩብነትን እንትገልጽ ሓጎስ ይስምዓኒ። ህዝብታት ኢትዮጵያን ኤርትራን ሰላም እንተፈጢሮም፣ እንተሓቢሮምን ዞባና ቀርኒ ኣፍሪካ ናይ ሰላምን ልምዓትን ዞባ ክኸውን እዩ። ዝተበታተኑ ኣብ ስደትን ውርደትን ዘለዉ ህዝብታትና ናብ ሃገሮም ብኽብሪ ክምለሱ እዮም። ዜጋታትና ከም ኣቃሕ ኣይክሽየጡን ኣይክለወጡን እዮም። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።